ሃገራዊ ባንኪ ኤርትራ ነፍሲ ወከፍ ዜጋ ተጠቃሚ ተንቀሳቓሲ ሕሳብ ማለት ቸክ ንክኸውን ዘኽእል ሓድሽ ኣገባብ ከም ዘተኣታተወ ኣመሓዳሪ እቲ ባንክ ኣቶ ክብረኣብ ወልደማርያም ገሊጹ። ኣገልግሎት ተንቀሳቓሲ ሕሳብ ማለት ቸክ ንፍቓድ ንግዲ ዘለዎም ዜጋታት ጥራይ ክፍቀድ ምጽንሑ ዝጠቐሰ ኣቶ ክብረኣብ፣ ኣብዚ እዋን እዚ ግን ኩለን ባንክታት ንኹሉ ተጠቃሚ ናይቲ ኣገልግሎት ክኸውን ዝደሊ ዜጋ ሕሳብ ክኸፍታሉ መምርሒታት ተመሓላሊፉለን ከም ዘሎ ብምብራህ፣ ልዕሊ 20,000 ናቕፋ ብቸክ ወይ ድማ ካብ ሕሳብ ናብ ሕሳብ ጥራይ ክንቀሳቐስ ከም ዝፍቀድ ኣነጺሩ። ቀንዲ ዕላማ ናይዚ ተኣታትዩ ዘሎ ሓድሽ ኣገባብ ኣሰራርሓ፣ ነቲ ኣብ ሃገርና ቅድሚ 10 ክሳብ 15 ዓመታት ብግቡእ ዝስርሓሉ ዝነበረን ኣብዚ እዋን እዚ እናተዳኸመ ዝመጸን ተጠቃምነት ቸክ ንምብርባርን ናብ ንቡር ንምምላስን ምዃኑ ድማ ኣረዲኡ። ይኹን እምበር፣ ቸክ መኽፈሊ ሰነድ እምበር መተኣማመኒ ሰነድ ኣይኮነን ዝበለ ኣቶ ክብረኣብ ኣብ መወዳእታ፣ ህዝቢ ንቸክ ከም መለቅሒ ወይ እውን ከም መውሓሲ ከይጥቀመሉ፣ ተጠቃምነት ቸክ ድማ ንረብሓ ኩሉ ምዃኑ ተረዲኡ ንምዕዋቱ ክሰርሕ ከም ዝግባእ ኣዘኻኺሩ። ኢንስቲትዩት ቴክኖሎጂ ኤርትራ ማይ ነፍሒ ንፈለማ ግዜ ንምርምራዊ ስራሓት ዝምልከት ዓውደ ዘተ ብ7ን 8ን ግንቦት ኣካይዱ። ኣብ መኽፈቲ ናይቲ ሚኒስተራት፣ ዝተፈላለዩ ምሁራት፣ ዕዱማት ኣጋይሽን ወከልቲ ተምሃሮን ዝተሳተፍዎ ዓውደ ዘተ፣ ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ተምሃሮ መጽናዕታዊ ምርምር መሰረት ኩሉ መጻኢኦም ገይሮም ጎኒ ጎኒ ትምህርቶም ክጽዕሩሉ ምእንቲ ሰረት ምትሓዞም ኣገዳሲ ምዃኑ ብምምልካት፣ ኣብ መስርሕ ምምሃርን ምስትምሃርን መምህራን ንዕዉት ውጽኢት ብውህደት ክሰርሑ ተላብዩ። ምኽትል ፕሬዚደንት ኢንስቲትዩት ቴክኖሎጂ ኤርትራ ማይ ነፍሒ ፕሮፌሰር ተስፋሚካኤል ሃይለ ብወገኑ፣ ምርምራዊ ስርሓት ከም ኣብ መላእ ዓለም ዝርከባ ኮሌጃት ኣብ ሃገርና እውን ተኣታትዩ ይስርሓሉ ከም ዘሎ፣ እቲ ዝቐርብ ምርምራዊ ጽሑፋት ድማ ቅሙጥ ሃብቲ ምሁራትና ኮይኑ፣ ሃገራዊ ረብሓታት ንምስማርን ኣፍልጦ ተማሃሮ ንምስፋሕን ሓጋዚ ከም ዝኾነ ገሊጹ። ኣብዚ ዘለናዮ ክፍለ ዘመን ብደረጃ ዓለም ዝካየዱ ዘለዉ ምርምራዊ ስራሓት ብቐንዱ ኣብ ምንካይ መጠን ሞት ኣዴታትን ህጻናትን፣ ምውጋድ ሽቕለት ኣልቦነትን ጥሜትን፣ ምግታእን ምጥፋእን ሓደገኛ ሕማማት ከም ኢቦላ፣ HIV ኤድስን ዓሶን ካልኦትን፣ ምምካት ክሊማዊ ለውጥን ሳዕቤናቱን፣ ከምኡውን ኣብ ኣፈታትሓ ግርጭታት ዘተኮሩ ምዃኖም ብምሕባር፣ ብደረጃ ሃገር ዝካየድ ምርምራዊ ስራሓት እውን ኣብ ልዕሊ እቲ ንሃገራዊ ረብሓ ዘለዎ ተራ ኣብ ምግጣም ናይዚ ዝተጠቕሰ ኣህጉራዊ ብድሆታት እውን ኣስተዋጽኦ ከም ዘለዎ ኣስሚሩሉ። ፈጻሚ ዳይሬክተር ሃገራዊ ኮሚሽን ላዕለዋይ ትምህርቲ ፕሮፌሰር ታደሰ መሓሪ ብግዲኡ፣ እቲ ብኢንስቲትዩት ቴክኖሎጂ ኤርትራ ዝቐረበ ኣገደስቲ ምርምራዊ ጽሑፋት ንኹሉ ዓውድታት ዝዳህሰሰ ምዃኑ ጠቒሱ፣ ምሁራት ደቂ ሃገር ከምዚ ዝበለ ምርምራዊ ስርሓት ምክያዶም ሓደ ስጉምቲ ንቕድሚትን ንምዕባለ ሃገር ዝድርኽን ምዃኑ ብምሕባር፣ ኣብተን ካልኦት ኮሌጃት ተኣታትዩ ከም ዝስርሓሉ ኣነጺሩ። ኣብቲ ዓውደ ዘተ ብኮሌጃት ስነ ምምህርና፣ ምህንድስና ቴክኖሎጂ፣ ስነ ፍልጠት፣ ኮምፒውተር ቴክኖሎጂን ካልኦት ዓውድታትን ኣብ ዝቐረቡ ምርምራዊ ጽሑፋት ሰፊሕ ዘተ ተኻይዱ። ሚኒስትሪ ሃብቲ ባሕሪ ብምትሕብባር ምምሕዳር ዞባን ጨንፈር ሚኒስትሪ ንግድን ኢንዱስትሪን ኣብ ገማግም ባሕሪ ንዝነብራ ደቂ ኣንስትዮ ናይ ስራሕ ዕድል ንምፍጣርን ምንጪ ቁጠባዊ እቶተን ንምውሓስን ዝዓለመ ስልጠና ኣሰራርሓ መግፈፊ ዓሳ ሰኪዐት ን40 ደቂ ኣንስትዮ ሂቡ። ብ6 ጉንበት ኣብ ማእከል ስልጠና ሕርጊጎ ዝተኻየደ ስነ ስርዓት ምምራቕ፣ ኣብ ሚኒስትሪ ሃብቲ ባሕሪ ሓላፊ ጨንፈር ስልጠናን ምምዕባል ዓቕሚ ሰብን ኣቶ ዘወልደ ሃይለ ኣብ ዘስምዖ ቃል፣ እቲ ስልጠና ብዓቕሚ ሰልጠንትን ዝርግሐ ዝመጻሉ ቦታን ካብቲ ናይ ቅድሚ ሕጂ ፍሉይነት ከም ዝነበሮ ኣብሪሁ። እቲ ካብ ንኡሳን ዞባታት ዳህላክ፣ ባጽዕን ፎሮን ንዝመጻ ሰልጠንቲ በብእብረ ዝተዋህበ ስልጠና፣ ምስራሕን ምጽጋንን ሰኪዐት፣ ምግጣም ሰኪዐት ኣብ መጥለቕን መንሳፈፍን፣ ፋይናንሳዊ ምሕደራን ካልእን ዘጠቓለለ ምንባሩ ድማ ገሊጹ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዳይሬክተር ክፍሊ ንግድን ሰንዓን ኢንዱስትሪን ኣቶ ኣሚነ ከተማ ብወገኑ፣ እቲ ስልጠና ኣገዳስነቱ ልዑል ስለ ዝኾነ፣ ቀጻልነትን ኣድማዕነትን ክህልዎ ብምዝኽኻር፣ ሰልጠንቲ ቀሲመንኦ ዘለዋ ሞያ ኣብ ህይወተን መሰረታዊ ለውጢ ዘምጽእ ብዕቱብ ምስ ዝነጥፋሉ ምዃኑ ብምሕባር፣ ኣብ ዘካየድኦ ጻዕሪ ምድግጋፍ ምምሕዳር ዞባ ሰሜናዊ ቀይሕ ባሕሪ ከም ዘይፍለየን ኣረጋጊጹ። ሓላፊ ጨንፈር ሚኒስትሪ ሃብቲ ባሕሪ ኣብቲ ዞባ ኣቶ ሳምሶን ዘካርያስ ድማ፣ ሰልጠንቲ ዝቐሰምኦ ሞያ ኣብ መጻኢ ብዓይነትን ስፍሓትን ክቕጽል ተኽእሎ ከም ዘሎ ተገንዚበን፣ ምንጪ ኣታዊታት ዝረኽባሉ ባይታ ንምፍጣር ክጽዕራ ተላብዩ። ወኪል ሰልጠንቲ ብወገና ብዝቐሰምኦ ስልጠና መነባብሮአን ንምምሕያሽ ብምጽዓር፣ ኣብ ከባቢአን ንዝርከባ ደቂ ኣንስትዮ ንምጽላው ከም ዝጽዕራ ኣረጋጊጻ። ሃማደኤ ጨንፈር ኣቡዳቢ ሕቡራት ኢማራት ዓረብ ሻድሻይ ጉባኤኡ ብ8 ግንቦት ኣቃኒዑ። ኣብቲ ጉባኤ ኣካየደት ሽማግለ እቲ ጨንፈር ናይ ዘሰላሰለቶ ንጥፈታት ጸብጻብ ብመንጽር ብልጫታትን ድኽመታትን ድሕሪ ምቕራብ ንዝበረኸ ስራሕን ዝበለጸ ውጽኢትን ካብ ተሳተፍቲ ንዝቐረበ ሃናጺ ሓሳባትን ርእይቶታትን ተቐቢላ። ኣምባሳደር ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ዘስምዖ ቃል፣ ኤርትራዊት ጓል ኣንስተይቲ ኣብ ኩሉ ሃገራዊ መደባት ንዘለዋ ዕዙዝ ተራ ብምጥቃስ፣ እቲ ጨንፈር ውዳቤኡ ኣሓይሉ ምስሊ ሃገረን ዝኹልዓ ደቂ ኣንስትዮ ብሓፈሻ፣ መንእሰያት ድማ ብፍላይ ብምጥርናፍ ንጥፈታቱ ንምዕዋት ሓያል ጻዕሪ ከም ዘድልዮ ኣስሚሩሉ። ኣባላት ሃማደኤ ጨንፈር ኣቡዳቢ ኣብ መወዳእታ ሓሙሽተ ዝኣባላታ ሓዳስ ኣካያዲት ኣካል መሪጸን። ቅነ ተምሃሮ ናይ ምህዞን ተወዳዳርነትን ዓቕሚ ንምብርባርን ተመክሮ ንምልውዋጥን ሓጋዚ ስለ ዝኾነ፣ ብዝሰፍሐን ዝሓየለን ኣገባብ ክድፍኣሉ ከም ዝግባእ ኣብ ዝተፈላለየ ከባቢታት ዞባ ጋሽ ባርካ፣ ሰሜናዊ ቀይሕ ባሕርን ደቡብን ክካየድ ኣብ ዝቐነየ ስፖርታውን ባህላውን ቅነ ተምሃሮ ተሓቢሩ። ኣብ ዞባ ጋሽ ባርካ ኣብያተ ትምህርቲ ንኡሳን ዞባታት ባረንቱ፣ ተሰነይ፣ ሻምብቆን መንሱራን ኣብ ዘካየድኦ ቅነ፣ ቁሸት ትምህርቲ፣ መኣዲ ስነ ጥበብ፣ ውድድር ሓፈሻዊ ፍልጠትን ዝተፈላለየ ስፖርታዊ ንጥፈታትን ክቐርብ እንከሎ፣ ተምሃሮ ብዝቐለለ ኣገባብ ፍልጠት ዝድልብሉ ሜላ ኮይኑ ከም ዝረኸብዎ ወለዲ ገሊጾም። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ኣብ ዘስምዖ ቃል፣ እቲ መደብ ዕቑር ዓቕሚ ተምሃሮ ዝፍተሸሉ ብምዃኑ፣ ኣብ ዕቤት ጽላት ትምህርቲ ኣገዳሲ ከም ዝኾነ ብምግላጽ፣ ነቲ መደብ ብደረጃ ዞባ ንምክያድ ይስርሓሉ ከም ዘሎ ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ ኣብ ዝተኻየደ ሰሚናር፣ ውድድር ሓፈሻዊ ፍልጠትን ቅዲ ክዳንን፣ ከምኡውን ባህላውን ስፖርታውን ንጥፈታት ዘጠቓለለ ቅነ መንእሰያትን ተምሃሮን፣ ሓላፊ ሃማመተኤ ኣብቲ ዞባ መንእሰይ እድሪስ ዑስማን፣ እቲ ምስ መሻርኽቲ ብምትሕብባር ዓመታዊ ዝካየድ ቅነ፣ መልእኽቱን ጽልውኡን ቀሊል ስለ ዘይኮነ፣ ወለዲ ብዝሳተፍዎ ኣገባብ ኣወዳድባ ክቕጽል ምዃኑ ገሊጹ። ኣብ ዞባ ደቡብ ንኡስ ዞባ ዓዲ ዃላ ኣብ ዝተቓንዐ ተመሳሳሊ መደብ ድማ፣ እቲ ብውህደት ዝተፈላለየ ኣካላት ዝካየድ ቅነ፣ መንፈስ ተወዳዳርነት ተምሃሮ ዘዕብን ንመሃዝነቶም ዘተባብዕን ብምዃኑ፣ ተምሃሮ ብዝለዓለ ክዋስኡ መዘኻኸሪ ቀሪቡ። 13 ሓጺር ዛንታታት ዝሓዘት ብስነ ጥበባውን ደራስን ተጋዳላይ ኣብርሃም ዮሃንስ እብር ዝተደርሰት ጅው ዘርእስታ መጽሓፍ ብ7 ግንቦት ኣብ ከተማ መንደፈራ ኣዳራሽ ኩዶ ሕምባሻ ተመሪቓ። እታ መጽሓፍ ኣብ ተዘክሮታት ቁልዕነት፣ ገድሊ፣ ማሕበራዊ ኣጋጣሚታትን ካልእን ዝተመስረቱ ዛንታታት ዝሓዘት ኮይና፣ ካብተን ዛንታታት እተን ሸሞንተ ኣብ ሓቀኛ ኣጋጣሚታት ዝተመርኮሳ ክኾና እንከለዋ፣ እተን ዝተረፋ ሓሙሽተ ድማ ውጹኣት ሓቀኛ ዛንታታት እየን። ኣብቲ ኣጋጣሚ ደራስን ስነ ጥበባውን ተጋዳላይ ኣብርሃም ዮሃንስ ቅድሚ እዛ ንሕትመት ዝበቕዐት በኹሪ መጽሓፉ ኣብ ጋዜጣ ሓዳስ ኤርትራ ከም ኣበርካትን ኣዳላዊ ዓምድን፣ ኣብ መጽሔታት ህዝብን ፖሊስን ቱሪዝም፣ ከምኡውን ብምምሕዳር ዞባ ደቡብ ትዳሎ ኣብ ዝነበረት መጽሔት መረብ ድማ ኣበርክቶ ዝገበረን ኣብ ዕቤት ስነ ጥበባዊ ስራሓት ሃገርና ተራ ዝተጻወተን ምዃኑ ተገሊጹ። ኣብቲ ዕለት ንመጽሓፍ ጅው ኣመልኪቶም ገምጋም ዝሃቡ ጋዜጠኛታትን ደረስትን ኣቶ ዓብደልቃድር ኣሕመድን ኣቶ ኣስፍሃ ተኽለማርያምን፣ መጽሓፍ ጅው ንኹሉ መዳያዊ ህይወት ሕብረተሰብ ኤርትራ እተንጸባርቕን ብተነባቢ ኣገላልጻ ዝተጻሕፈትን ጸሓፊ ኣጸቢቑ ኣብ ዝፈልጦም ተመክሮታት ዝተመስረተትን ብምዃና ብልጫ ከም ዘለዋ ሓቢሮም። ደራሲ ተጋዳላይ ኣብርሃም ዮሃንስ ብወገኑ፣ ኣብ ሜዳ ዝተበገሰ ስነ ጥበባዊ ህይወቱ ብርክት ዝበሉ ጽሑፋትን ሓሳባትን ንኸመንጩ ከም ዝሓገዞ ብምጥቃስ፣ ብዘይካዛ ንሕትመት ዝበቕዐት መጽሓፉ ካልኦት ሸሞንተ ውዱኣት መጽሓፍቲ ከም ዘለዎ ኣረዲኡ።